سلام كبرات تختاتلتي يوتيوب شانل سينما سمرن لومون كم وترو زتفلالي سبورتا وحبرتات حيزنا لكم قريبنا لنا نمكتالكم بخبر نعدم ኤርትራዊ ሾረናዊ አሌክሳንደር ኢሳቅ ትማሊ ሃገራዊት ጋንታ ሽወደን ምስ ሃገራዊት ጋንታ ኖርዌይ ኣብ ዘካየደቶ ግጥም መጻሪ ንዋንጫ ኤውሮጳ 2020 ብሉጽ ጾታ አንጸባሪቆም አሌክሳንደር ጋንቱ ክልተ ባዶ እናተመርሐት ከላ ኣብ መበል 62 ደቂቕ ናብ ሜዳ ተቐይሩ ዝኣተወ ክኾን ከሎም ኣብ ጾታ ኣብ ዝጸንሐሉ 30 ደቂቕ ድማ ሰሓቢ ምንቅስቓስ ኣብ ርእሲ ምርኣዩ ተሳዒራ ንዝነበረት ጋንቱ ሰልተ መሊሳ 3-2 ንኽትመርሕ ድማ ዝጥቀስ ሓገዛት ኣበርኪቱም نتي سلسة تزازم قدم الساعة زب روبرت لاول سبحانه شورناوي غازيتنيام ألكسندر أب حاتير إوان نعالم دزارب تتصاوتاي كم زخونن زخون يخون أسلطان دما أب كندي أم منبر تغيرتي كوف زبلو كتصاوتو كجدد مخانون تنبيتو قليتهم ኣብ ናይት ማሊ መደብና መበል 43 ሻምፒዮን ውድድር ጉያ ሞሮር ማለት ወርልድ ክሮስ ካንትሪ ሻምፒዮንሺፕ ዝመጽእ ቀዳም 30 መጋቢት ኣብ ኣርሁስ ዴንማርክ ከም ዝካየድን 16 ኤርትራውያን ዝርከቦም ካብ 67 ሃገራት ዝመጹ 582 ኣትሌታት ክሳተፉ ምዃኖም ሓቢርናኩም ነርና ንሎም ድማ ኣብዚ ውድድር ዝዓወቱ ዝረኽቦ ናይ ገንዘብ ጉንዖ ክንገልጸልኩም ኣብዚ ሻምፒዮን ብሓፈሻ $340,000 ገንዘባዊ ሽልማት ዝተዳለወ ክኸውን ከሎም ንሲኒየር ደቂ ተባዕትዮን ደቂ ኣንስትዮን ጥራዩ ክዕደል ትሕቲ 20 ዓመት ተወዳደርቲ ግን ናይ ሜዳልያ እንተዘይኮይኑ ናይ ገንዘብ ሽልማት ኣይክወሃቡን እዮም ኣብዚ ውድድር ቀዳማይ ኮይኑ ዝተዓወተ ወይ ዝተዓወተት $30,000 ካልኣይ $15,000 ሳልሳይ $10,000 ራብዓይ $7,000 ሓምሻይ $5,000 ሻድሻይ $3,000 ኮስዮም بدرجة هاجر ساعة وتدقان تارما $20,000 كاليتي $16,000 سالسيتي $10,000 رابعيتي $10,000 حمشيتي $8,000 شادشيتي $4,000 كشل لماين نوردر ميكس دري ليزي تعاوت على هاجر الدما قداميتي $10,000 كاليتي $8,000 سالسيتي $6,000 رابعيتي $4,000 كرخباين بولتا تشيكليسا كاتانونيا تمال سولوس كاب ماتارو ناب سانت فيليب غويكولس بناي 166 كيلومتر ركض نخلاي معلتو اب زقصللو اوسترالياو تقررماي كلب تيم سانويف ميكيل ماتيوس بقصبتا ودر نمقرارم تمرتا تعويتلم ابزي مدرخ تقررماي كلب كوفيد سناتنايل برهانه ودر كفصم 17 كيلومتر مسرفم ناي مهدام فتنه اكايدو كوانت نبره فتنو بكلب جيمبو بيزما فشلوم موداتا تقررماي كلب أسانا مرهاو قدوس غزي كي كسر مبل 17 ناتناهيل برانا 16 كاليتاتات فيو مبل 78 تقررماي كلب دايميشن داتا امانيل قبر اغزابير دما 8 دقائق 13 كاليتات اندحرو مبل 142 درجه حيزم حجون بلجيماوي تقررماي كلب لوتو سودال توماس ديجنت بجاكا نصعدا ماليا بلوص منسي نزترفا كل مالاتات حيز ونركب صعدا ماليا مش جرمناو تقررماي كلب بورا ماكسيميلان شاشمان علم مراو قدس كام ماكسيميلان 10 كاليتات راي دحيرو شامناي درجه حيزلهم برازيلايت كلب تشابي كوينز اب 2016 حدغا نفاريت كغاطمان كلو حدا كابتوم بهيوت زترفو شوعات تسافرتي كخون زبقم غازيتنيا رافائيل هينزل تمال سولس كعسو ان تصاوتن كلو بزغاطمو حمام لبي كابز عالم بموت تفليم اتان كلب تشابي كوينز زسافرت نفاريت اب كولومبيا كتحمشش كلام 78 سبات سقيلا كم زنبرت زكريم بمخنيات موت غازيتنيا رافائيل زتفلاليا كلبات حزنن ام مغلاص يركبام هاجرات أوروبا ناي متصاري قطمات نوانج أوروبا 2020 أم كياد ركبام أما كلاي سومون ناي زحالف قنز جمر زقطمات أب 10 مدبات تدلاد لنزلو هاجرين غانتات زاقيد ككلت قطمات السلاسي لنالوام إنجليز مدبات مرح هاجرات غانتا إنجليز مونتينيغرو بقفي حموش تبحاد بمرتع ناور در وانج هاجرات أوروبا زبصحة من قدي أتاتي حم
ኣብቲ ኣካፋሊ ክለብ ቸልሲ ሮዝ ባርክሊ ክልተ ሽቶታት ምዝጋብ ደሚቑ ዘምሰየሉ ግጥም ሃሪ ኬንን ማይክል ኬንን ራሂም ስተርሊንን ነፍሲ ወከፎም እንከሸቶ ብምዝጋብ ንዓወት ጋንቶም ኣውሒሶም ኣብቲ ግጥም ቀዲማ ሸቶ ዝመዝገበት ሞንቴኔግሮ እያ ነይራ ኣብ መበል 17 ደቂቕ ካብ ማርኮ ቦሶቪች ተኸላኻላይ ሃገራዊት ጋንታ እንግሊዝ ማይክል ኬን ካብ ሮዝ ባርክሊ ንዝሓለፈትሉ ኩዕሶ ብርእሱ ኣብ ሰኪዐት ሞንቴኔግሮ ብምዕራብ ንጋንቱ ኣመዓራርያ ሮዝ ባርክሊ ካብ ወዲ ጋንቱ ካልም ሁድሰይ ኡደይ ኣብ ንኡስ ዕድሚኡ ማልያ ንሃገራዊት ጋንታ እንግሊዝ ለቢሱ ብዘርእዮ ዘሎ ብቕዓት ዓብዪ ሽም ዘትርፍ ዘሎ መንእሰይ ብምዃኑ እዩ ንዝሓለፈትሉ ኩዕሶ ኣብ ዕላማ ኣብፅሓ በዚ ድማ እቲ ግጥም ብመሪሕነት እንግሊዝ 2-1 ናብ ዕረፍቲ ኣምርሐ እዘን ጋንታታት ንኻልኣይ ግብረ ግጥም ናብ ሜዳ ኣብ ዝመልሳሉ ባርክሊ ኩዕሶን ሰኪዐትን ብምርኻብ ንመሪሕነት ጋንቱ ናብ 3-1 ኣበርኾም ሃሪ ኬንን ራሂም ስተርሊንን ንዝተረፋ ሽቶታት እንግሊዝ ወሰኹም እቲ ግጥም ድማ ብዓወት ሃገራዊት ጋንታ እንግሊዝ 5-1 ተዛዘመ ተፃወቲ ሃገራዊት ጋንታ እንግሊዝ ብፍላይ ካልም ሁድሰይ ኡደይን ራሂም ስተርሊንን ብዓሌታዊ ፀርፊ ደገፍቲ ሃገራዊት ጋንታ ሞንቴኔግሮ ከም ዘማረሩ ይግለጽ ኣሎ ነቲ ጉዳይ ብቐረባ ከም ዝተኸታተሎ ዝገልጽ ዘሎ ማሕበር ኩዕሶ እግሪ ኤውሮጳ ኣብ ልዕሊ እታ ሃገራዊት ጋንታ ገንዘባዊ መቕፃዕቲ ከም ዘሕለፈ ተሓቢሩ እንተኾነ እዚ ናይ ዩኤፋ ገንዘባዊ መቕፃዕቲ ኣብ ልዕሊ ሞንቴኔግሮ ይኹን ካልኦት ተመሳሳሊ ተግባር ዝፍጽሙ ኣፍቀርቲ ኩዕሶ እግሪ ብዙሕ ጽልዋ ከም ዘይሕድር ብምግላጽ እቲ መቕፃዕቲ ካብ ውህሉል ነጥቢ እተን ከምዚ ዓይነት ተግባራት ዝፍጽሙ ደገፍቲ ዘለዎን ሃገራት ክቆረጽ ዝብል ለበዋታት ይቐርብ ኣሎ ሃገራዊት ጋንታ እንግሊዝ ንምድባ ብ6 ነጥቢ ትመርሖላ ፈረንሳ ኣብ ጉዕዞ ዓወት ተዓዋቲት ዋንጫ ዓለም 2018 እያ ሃገራዊት ጋንታ ፈረንሳ እዛ ጋንታ ኣብ ግጥማት መጻሪ ንዋንጫ ኤውሮጳ ኣብ ተካይዶ ዘላ ጉዕዞ ጽቡቕ ትግስግስ ምህላዋ ተንተንቲ ይገልጹሎም ብቅድሚ ትማል ሶኒ መቐጸልታ ናይ መጻሪ ግጥማት ኣንጻር ኣይስላንድ ኣካይዳ 4-0 ተዓዊታ ሳሙኤል ኡምቲቲ ኦሊቨር ጅሩድ ኪሊያን ምባፔን አንቶን ግሪዝማን ኣመዝገብቲ ሸቶት ሃገራዊት ጋንታ እዮም ኣብ ካልእ ግጥም ናይ ዝምድብ ቱርኪ ንሞልዶባ ብተመሳሳሊ 4-0 ተዓዊታትላ ኣልባንያ ድማ ንኣንዶራ 3-0 ኣሰኒፋታ ምስ ቱርኪ ማዕረ ነጥቢ ዘለዋ ሃገራዊት ጋንታ ፈረንሳ ንጉጅለ 8 ትመርሖላ ፖርቱጋል ኣብ ወጥሪ ዝሓለፈ ዓርቢ ምስ ዩክሬን ማዕረ ባዶ ዝተፈላለየት ሻምፒዮን ኤውሮጳ ዝኾነት ፖርቱጋል ብቅድሚ ትማሊ ሶኒ ኣንጻር ሰርቢያ ተፃዊታ 1-1 ተፈላለያ ኣብቲ ግጥም ናይ ጅማት ምስሓብ ዘጋጠሙ ሓለቓ ጋንታ ክርስቲያኖ ሮናልዶ ተቐይሩ ክወፅእ ተራእዩ እንተኾነ ሮናልዶ ድሕሪ እቲ ግጥም ኣብ ዝሃቦ መግለፂ ዘጋጠሙ መጉዳእቲ ብዙሕ ዘሻቕል ከም ዘይኮነ ሓቢሩ እዩ ኣብ ካልእ ፀወታ ናይቲ ምድብ ዩክሬን ካብ ድሕሪ ተበጊሳ ንላክሰምበርግ 2-1 ተዓዊታትላ ነዚ ምድብ ዩክሬን ብ4 ነጥቢ ላክሰምበርግ ብ3 ነጥቢ ክመርሕኦ ከለዎም 2 ነጥቢ ጥራይ ዘለዋ ፖርቱጋል ሳልሳይ ደረጃ ሒዛላ ኣብ ካልእ ምድባት ንዘሎ ኩነታት ምስ ንርኢ ንጉጅለ 3 ሰሜን ኣየርላንድ ብ6 ነጥቢ ክትመርሖ ከላ ምስ ሆላንድ ገጢማ ዝተዓወተ ጀርመን ካልእቲ ኮይና ትስዕብ ሆላንድ ድማ ብ3 ነጥቢ ሳልሳይ ደረጃ ኣላ ኣብ ጉጅለ 4 ተመሳሳሊ ነጥቢ ዘዋህለላ ስዊዘርላንድ ሪፐብሊክ ኣየርላንድ መራሕቲ ትምድብ ኣለዋ ኣብ ጉጅለ 5 ስሎቫኪያ ዌልስ ሃንጋሪን ክሮኤሽያን ነፍሲ ወከፈን 3 ነጥቢ ኣዋህሊለን ኣለዋ ኣብ ጉጅለ 6 ስፓኛ ሽወደን ማልታን ነፍሲ ወከፈን 3 ነጥቢ መሓዝ ይመርሓ ኣብ ጉጅለ 7 ፖላንድ ብ6 ነጥቢ ክትመርሕ ከላ ኣብ ጉጅለ 9 ሃገራዊት ጋንታ ቤልጅየም ብ6 ነጥቢ ቀዳሚት ኣላ ኣብ ጉጅለ 10 ሃገራውያን ጋንታታት ግሪክ ኢጣልያን ቦዝኒያ ሄርዘጎቪናን ነፍሲ ወከፈን ሓደ ግጥም ብምክያድ ይመርሓ ኣለዋ ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን